እቶ ገዛ። ዋ፣ ከመይ ገይረ ክኣቱ? እቶ ፈሪሕካ ዲኻ? እንታይ ዋ፣ ዘይፈርህ ሲ ሓራሚት ዓድና እኽልታት ወዲእዎ ዘለዉ ጋሽ ባርካ ተኾብዮ። ዕጸዎ፣ ገዛ ዕጸዎ። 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 ዋ፣ በይኒ ኢኻ እዚ። ኣነ እየ ገዚኤ። በስመ ኣብ ወመንፈስ ቅዱስ። ኣነ ገዚኤዮ። ሴል እንድዩ። ሴል! ሎማዓንቲ ክንደይ ኣብ ገዛ ክንደይ ሴል ኣሎ፣ ክንደይ ክዳውንቲ፣ ክንደይ ጫማታት፣ ክንደይ ድስቲ፣ ክንደይ ጀበናታት። ናይ ሎሚ ብርኽቲ መዓልቲ እያ። ናይ ሎምስ ግደፎ። ስምምዕ ደሓን ኢኹም፣ ጥዕና ኸዲኸ? ብደርሒ እየ ረኺበዮ ንዓንዶ ክነግረካ። ኪድ ኢለሲ 50%። 50፣ 10፣ 20፣ 20 ነበርኪ በቃ ገዛና ብኹሉ ክፈልዮ። መንቀሳቐሲ እኮ ኢና ሲና ዘለና፣ ላዕላይ፣ ታሕታይ። ኣብ ምንታይ ኢና ክንቅመጥ ኢልና? ናይ ቦታስ ናባይ ግደፎ። ቦታ? ሓግዘኒ እኮ ዘይበልኩኻ፣ ቦታ ረኺበላ። ኣጸግዕ ኣቢለ ዘለኹ፣ ልክዕ ቦታ በቃ። እቶም ደቀይ ከመይ ክነብሩ? የለና እንዶ ዝኹሉ። መኪና ገይሮም ኣብዛ ገዛኻ። እንታይ ክኸውን ኣብዚ ገዛና? እንታይ ክኸውን? እንታይ ዋላ ብጥራይ ዜሮ እስኪ ግዜ እንታይ ክኸውን? ሓንቲ መዓልቲ ክጠቕመና እንድዩ። እንታይ ክጠቅም? ሓርማዝ እንታይ ክጠቅም? ገለስ ይጠቅም። እዚ ኩሉ የለን። ኣብ ኣልሓሊምኒ ከምፃላ፣ ቆርበት ተሸጢኑ ከምፃላ፣ እንታይ ክጠቅም? መዓልቲ ኣለዎ እንደ ይብለካ ኣለኹ፣ ንዓንዶ ግዳ ብርኽቲ ሓወይ ንዓኻ ኣለካ እሞ። ኣንታ ኡይና ክብል ኣንታ መን ክሰምዓኒ? 250፣ 250 ብጥርሑ ንዓኻ። ቀስላ። ስልምቲ ደሓን ዲኻ? ኣነ ዋ፣ ወረ በየነ ክኣቱ ገዛ። በዚያ፣ በዚያ። ዋ፣ ተኣኽለካ ንኽልቴና ከማን ተኣኽለና። ዋ፣ ፈሪሕካ ዲኻ? እንታይ ኮይነ ፈሪሕ፣ ክፈርሕ? ፈሪሕ። ኣነ እኳ ይፈርሕ። ዋ። ኣይ፣ ኣታ ፈሪሕካ ዲኻ? ስልምቲ፣ ዋ። ገዛና እኮ ኩሉ ብፎርሴሊ ክመሊኹ እዩ። ፈራሕኩ። ኩሉ ሕጂ ንስኺ ክንደይ ጫማታት ኣለኪ ኣብ ገዛ? ክንደይ ክዳውንቲ ኣለኪ ኣብ ገዛ? ዋይ፣ ክንደይ እሞ ክብሎ እየ? ሴል እንዲ እሞ፣ በቃ። ሴል እንድሕር ኮይኑስ ትገዝእዮ። በቃ፣ ሴል ደኣ እንታይ? እሞ ሰብኣይኪ ደኣ እንታይ ይብለኪ ከምዚ ክትገዝኢ ከለኺ? ሰብኣይ ደኣ ዋላ ሓንቲ እንታይ ክብል እሞ? እንታይ ደኣ ነላ ሓንቲ ሲስተም ትገዝእ። ሕጂ ገሊኡ በቃ ስለ ዝበዝሕ ተቐምጥዮ። ኣብቲ ድላይ ግዜ ከዓኒ ትኽድና ሽዑ ኣይፈልጦን እዮም። ብሩኻት እንድዮም። ሓንቲ ይፈልጥ እየ። ዋው። ደሓር እንታይ ይብሉ? ዋ፣ ናይ መዓስ ደኣ ገለ ይብሉ ኣለዉ። እዚኣ ትፈልጣ ኣለዋ፣ ቀዳማይ ገለ ገለ ኢልና። ኣብዚኣ ከኣ ኣላ እቲ ብራንድ ክኸውን ኣለዎ፣ ክዳን፣ ጫማ፣ ቦርሳ። ጽቡቕ መዓልቲ። ዓንቶይ ወይ ዝረኣናዮ ድኳን ከይድና ከለና ዝረኣናዮ ፐርስ ናይ 1900 ዋጋኣ። 1900 እዚ ንሓንቲ። ሰብ ካልእ ኣይርእን፣ እታ ብራንድ ከመይ እያ፣ እንታይ ክዳን ተኸዲና ኣላ፣ በቃ ንሳ እያ ዘረብኡ። እሞ ንሰብ ከተሐጉሲ ሕጅስ ኣብ ዘየለ ዕዳ ትኣትዊ ማለት እኮ እዩ፣ ብራንድ ክትገዝኢ። ኣነ ከዓ እሞ እታ ሴል ከዓ ኣይፈትዋን እየ። ብራንድ፣ ብራንድ ጥራይ ክኽደን ዝኽእል። እሞ ሰብኣይኪ እንታይ ይብል ይኸውን? ሰብኣይ ኢላ በቃ ሓንሻሺት፣ ሰልዲ ጥፋኢት ብኸምኡ ኢላ ሓስበን ሓንሳብ ሓንሳብ ክረዲት ካርድ ይሓብኦ። ምኽንያቱ እቲ ሽሕን ገለን ከፊለ ምስ ረኣየኒ በቃ ክጽለል እዩ ዝደሊ። እዚ ዶ ሓይሽ እሞ? ዋ፣ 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 ኣይ፣ ጸግሻይ ናትኪ ከዓ እኮ ዝገደደ እዩ። ምኽንያቱ ትገዝኢ፣ ገዛኺ ምስ ከድኪ ተዘይፈተኽዮ እንታይ ትገብርዮ? ይመልሶ። ብሩኽ ዓዲ። እሞ እዚ ዓዲ ግን ሴል ክገብሩ ከለዉ እንታይ ይገብሩ መስለኪ? ቀዳማይ ነገር ንጓል ኣንስተይቲ ኣትራክት ዝገብር ቀይሕ እዮም ዝገብርዎ፣ እቲ ሴል ዝብል ጽሕፈት። ኦኬ። ንሕና ከዓ ቀይሕ ሮዝ ንፈቱ፣ ቀይሕ ጫማ ንፈቱ፣ ሊፕስቲክ ቀይሕ ንፈቱ። ሕጂ ብኡ መጀመርያ ይስሕቡኺ ማለት እዩ። ዳሕራይ ኣነ እሞ እቲ ምልክቱ ከማን ርእየ ኣይፈልጥን እየ። ኣነ ሴል እንድሕር ኣላ፣ ሓደ ሓደ ግዜ ደይሓሰብኩ እያ ጠጠው ኢላ ከይድ። ዋላ ቆጸራ ተሃልወኒ ሴል እንድያ። ክትሓልፈኒ ደልያ እየ። ሴል? እወ፣ ግን ጽቡቕ ዓይነት፣ ብዙሕ ዓይነት ሴል እዩ ዘሎ። ሴል፣ ሴል እዩ። ኖ፣ ኖ፣ ንስኺ ግን ዘየድልየኪ ነገር መንገድኺ፣ ዘየድልየኪ ነገር ከይድኪ ሒዘምልኪ ትመጺ። ንሱ ጽቡቕ ዓይነት ሴል ኣይኮነን። ንሱ ገንዘብ ምጥፋእ፣ ግዜ ምጥፋእ ይበሃል። ናይ ማክዲ ከዓ 1900 ሂብካ ፐርስ ምግዛእ ከዓ፣ ከምኡ ጫማ፣ ኖ፣ ኖ፣ ንሱ እኳ ጽላለ።